ሰላም ተኸታተልቲ መደብ ስድራና፣ ኣዳለውትን ኣቕረብቲ መደብን ሳይመን ይበሃል። ኣልማዝ ይበሃል። ስድራና ንያት ናይ ቤተሰባት ክብ ንምባልን ኣብ ንሓድሕድ ዘሎ ርክብ ንምድልዳልን እትዳሎ ፕሮግራም እያ። ንሎሚ ሓፈሻዊ ብዛዕባ ሓዳር ክንዛረብ ኢና። ሓዳር ኢልና ክንዛረብ ከለና ካብ ስድራና ወይ ካብ ከባቢና ወይ ከዓ ካብ ናይ ገዛ ርእስና ተመክሮ ክኸውን ይኽእል እዩ። ግን እቲ ትኽክል ዝኾነ ብዛዕባ ሓዳር ርድኢት ክህልወና እንተ ደኣ ኮይኑ፣ ሓዳር መን ጀሚርዎ ወይ ከዓ መዓስ ተጀሚሩ ንዝብል ሕቶ ክንምልሶ ኣገዳሲ እዩ ማለት እዩ። እዚ ከዓ ናብ መፅሓፍ ቅዱስ እዩ ዝመርሓና። እግዚኣብሔር መጀመርያ ሰብኣይን ሰበይትን ገይሩ ፈጠሮም ይብለና። ንክልቲኦም ከዓ ኣብ ሓደ ምፅዎም። ከምኡ ድማ እቲ ዝመፅእ ወለዶታት መታን ክኽተሎ፣ ሰብኣይ ኣቦን ኣዲኡን ይሓድግ እሞ ምስ ሰበይቱ ከዓ ይጠበቕ ይብለና ማለት እዩ። ስለዚ ካብ መጀመርያ ሓዳር ንባዕሉ ሓሳብ ኣምላኽ፣ መደብ ኣምላኽ፣ እግዚኣብሔር ንደቂ ሰባት ዘዳለወሎም በረኸት እዩ። ኣብ ገዛ ርእስና እውን ክንርኢ እንተ ደኣ ኮይና ማለት እዩ። ማለት ኣብቲ ሓዳር ክትኣቱ ከለኻ ናትካ ድሕሪ ባይታ ኣለካ፣ ናይ ህይወት ተመክሮኻ ኣለካ። ፅቡቕ ነገር ኣሎ፣ ሕማቕ ነገር ኣሎ፣ ሒዝካዮ ዝመፅእ ተማሃርካዮ ፅቡቕ ነገር ክህሉ ይኽእል ይኸውን፣ ጉድለት እውን ክህልወካ ይኽእል፣ ፅቡቕ ነገራት ክህልወካ ይኽእል። እዚታት ብዙሕ ነገራት ሒዝካ ኢኻ ትኣቱ ናብቲ ሓዳር ማለት እዩ። እዚ ድሕሪ ባይታ እዚ ክንሪኦ ከለና ማለት እዩ ናትና፣ ከምኡ ድሕሪ ባይታ ናይ ኣዳምን ሄዋንን ክንሪኦ ከለና ማለት እዩ። ብኸመይ መንገዲ ክተነፃፅሪ ትኽእል ወይ ከዓ እንታይ ፍልልይ ኣለዎ ኢልኪ ትሓስቢ ብዛዕባ እዚ ነገር እዚ? ዓቢ ፍልልይ፣ ዓቢ ፍልልይ ኣለዎ። ምኽንያቱ ከምቲ ዝበልካዮ ሓዳር ቅዱስ ዝኾነ፣ እቲ ፍጹም ዝኾነ ኣምላኽ፣ እቲ ዓቢ ዝኾነ ኣምላኽ ነዚ ሲ ዲዛይን ዝገበሮ ሲ እቲ ፍጹም ኣምላኽ እዩ። ስለዚ ኣብቲ ቅዱስ ዝኾነ ቦታ ኣብቲ ገነት ኤደን እሞ ክልቲኦም ከዓ ምንም ኤክስፒሪየንስ ዘይብሎም፣ ወለዲኦም ቅድሚኡ ዝረኣይዎ የለን፣ ጎረባብቲ ዝረኣይዎ የለን፣ ናቶም እውን ካልእ ሪሌሽንሽፓት የብሎምን። ናይ መጀመርያ ዝኾነ ጽቡቕ ዝኾነ ኣምላኽ ዝፈጠሮ ጽቡቕ ዝኾነ ሓሳብ፣ ጽቡቕ ዝኾነ ነገር እሞ ከዓ ንኽንሕጎሰሉ ዝሃበና ነገር እዩ። ግን ምስዚ ሕጂ ከተወዳድሮ ከለኻ ግን እቲ ሓዳር ከም ዘለዎ እዩ ዘሎ። ሓዳር ኣይኮነን ተለዊጡ። ብዙሕ ግዜ እንታይ ኢና ንሰምዕ? ኦ፣ ንሓዳር ናይ ለብዘበን፣ ሓዳር ዘመን ዝደሎ፣ ሓዳር ኣይኮነን ተቐይሩ፣ እቲ ሰብ እዩ ተቐይሩ። እቲ ሰብ ናብቲ ሓዳር ዝኣቱ ዘሎ ግን ኦፍ ኮርስ ከምኣቶም ኣይኮነን። ምኽንያቱ ናቱ ዝኾነ ባክግራውንድ ሒዙ እዩ ዝመፅእ። ናይ ወለዱ ዝረኣዮ ኣሎ፣ ናይ ጎረባብቱ ዝረኣዮ ኣሎ፣ ናይ መሓዙቱ፣ ናቱ እውን ባዕሉ ኣብ ዝነበሮ ሪሌሽንሽፓት ኣቐዲሙ ቅድሚ መርዓ ምእታዉ ዝነበሮ ናይ ፍቕራዊ ርክብ ይኹን ብኡታት ሲ መዚኑ ናብቲ ሓድሽ ሓዳር ስለ ዝኣቱ ዘሎ፣ ዓቢ ፍልልይ ኣለዎ። ምኽንያቱ እቲ ጽልዋ እቲ ከባቢኻ ዘሎ፣ እቲ ናትካ እውን ባዕልኻ ኸ ስጋዕ ክንደይ ኣብቲ ናይ ክስታይ ሓዳር ነገር ጥራሕ ደይኮነሲ ብኩሉ ኤርያ ላይፍ ሲ ብስለት ኣለካ። እዚታት ነገር እቲ ፍልልይ ሲ ዓቢ ፍልልይ እዩ ዘሎ። እቲ ፍልልይ ከዓ እቲ ከባብን እቲ ሒዝካዮ ትመፅእ ልምድታትን ተመክሮታትን፣ የስ፣ ቢግ ዲፈረንስ ኣለዎ። ያ፣ ስለዚ ሓዳር ኣይኮነን ተቐይሩ፣ እቲ ሰብ እዩ ተቐይሩ ዘሎ። ያ፣ ፍርሓት ኣምላኽ ገዲፍዎ። ኩሉ እቲ ምሻለ እቲ ሓሳብ ኣምላኽ ስለ ዝኾነ ብሓሳብ ኣምላኽ ጥራሕ ኢኻ ሓዳር ክፅብቕ ዝኽእል። ስለዚ እቲ ፍርሓት ኣምላኽ ስለ ዘይብሉ ከዓ ናብ ካልእ እንዳ ማእዘኑ እንዳለወጠን፣ ሓዳር ከም ተለወጠ ገይሩ ከዓ ዝዝረበሉ ግዜ ኣለና ማለት እዩ። ሓዳር ፅቡቅ። ያ። ክንዲ ሰብ ኣኺልካ ሓዳር ትገብር ተፋቒርካ። ስለዚ ፍቕሪ ተፋቒርና ኢና እሞ ሕጂ እኹል እዩ ዝብል ኣተሓሳስባ ክህልወና ይኽእል እዩ ማለት እዩ። እንተኾነ ግን ኣብ ናትና ተመክሮ ህይወት ክሪኦ ከለኹ ማለት እዩ፣ ኣብ ዝተመርዓናሉ ግዜ ኣብ ናይ ፃዕዳ ቤተክርስትያን እናተመርዒና፣ እቲ ዝመርዓወና ቀሺ እውን እንታይ ዝብል ምኽሪ ሂቡና እምበኣር፣ ናብ ሓዳር ትዳለዉ ስለ ዘለኹም ሕጂ ንሓዳር ዝኸውን ትምህርቲ ምድላው ክወሃበኩም ኢለና ማለት እዩ። ስለዚ ዝተወሰነ ግዜ ኣብቲ ኦፊስ ናቱ እናመፃና ማለት እዩ፣ ዝተወሰኑ ሰሙናት ማለት እዩ፣ ክንመሃር ጀሚርና። ሓደ ካብቲ ትምህርትታት ክዝክሮ እንተ ደኣ ኮይነ ማለት እዩ፣ ብዛዕባ ሰበይቱ፣ ብዛዕባ ህይወቱ ዘጋጥሞም ነገራት፣ ማለት ዘይተፀበዮ ካብ ሰበይቱ፣ ንሳ ዘይተፀበየቶ ነገራት ክገጥሞም ከም ዝጀመረ ማለት እዩ። እዚ ምስ ተማሃርና ማለት እዩ፣ ብዛዕባ እዚ ክዛረበና ምስ ጀመረ፣ ንዓና እውን ብፍላይ ንዓና ማለት እዩ፣ ማለት ኤክስፐክቴሽን ክህልወኒ፣ ኣብ ሓዳር ኣቲኻስ ከጋጥም ዝኽእሉ ነገራት ኣለዉ እምበኣር ንዝብል ልበይ ንኸስፍሕ ማለት ገይርኒ ማለት እዩ። ዋላ እኳ ልክዕ ከምኡ እንተዘይኮነ ተመሳሳሊ ነገር እውን ዘጋጥመና ነገራት ኣሎ ማለት እዩ። ሕጂስ ብኸመይ ትርእዮ ትምህርቲ ናይ ሓዳር፣ ማለት ከምፀሉ ዝኽእል ውፅኢት፣ ከምፀሉ ዝኽእል ረብሓታት፣ ኣድላይነቱንሲ እንታይ ክትብል ምስ ከኣልኪ? ያ፣ ከምቲ ዝበልካዮ ንሕና ቅድሚ እቲ መርዓ ዝኾነ ሰሙናት ወሲድና ነርና ትምህርቲ። ብጣዕሚ ፅቡቕ ዓብዪ ረብሓ እምበር ኣለዎ፣ ዓብዪ ለውጢ የምፀልካ። እቲ ካብቲ ሓደ ዝዝክሮ ሕጂ ካብቲ እሱ ዝብሎ ዝነበረ ባክግራውንድ ናይ ወለድኻ፣ ፕሮፌሽን ከይተርፈ፣ እታ ንእሽተይ ከማን ዝረኣናዮ ንሕና በበይንና ፕሮፌሽን ዘለዎም ወለዲ ዕብዮምና። ነዚ ነገር እዚ ከመይ ጌርካ እስኻ ብናትካ ዝኾነ ዝረኣኻዮ ኣሎ፣ ኣነ ብናተይ ዝረኣኽዎ ኣሎ። ክንኣቱ ከለና ሲ ነዚ ነገር እዚ ንኸመይ እቲ እሱ ዝመሃረና ትምህርቲ ናቱ ኤክስፒሪየንስ ይኹን በቲ ዝሓለፎ ክነግረና ከሎ ንዓና ዓብዪ ትምህርቲ እዩ ኮይኑና። እቲ ትምህርቲ ባዕሉ ዝምህረና ነበረ፣ ዋላ ሓፃር ትኹን እምበር ዓብዪ ለውጢ ዘምፀልካ ኣብቲ ናብራኻ ብሓደ ክትነብር ከለኻ። ስለዚ ካብታ ንሳ ሕጂ እንታይ ጠቒማትና ንዓና ግን እንታይ ጌርናያ ስለተምሃርና ማለት እዩ። እቲ ፍልልይና ሲ ንረብሓና ጌርናዮ። እሞ ኸዓ ንቕድሚት ከም ዘሰጉመና እቲ ኣባይ ዘየለ ባኻ ዘሎ፣ ኣባይኻ ዘሎ፣ እቲ ፍልልይናስ ተመላሊእናስ ከመይ ጌርና ንቕድሚት ከም ንኸይድ፣ ዓብዪ ፍቕሪ ኣለና ጥራሕ ኢልካ ክትምርዖ ትሓስቦ ዝነበርካ፣ ኣሃ፣ ጥበብካ የድልየካ እዩ፣ ምስትውዓልካ የድልየካ እዩ፣ ትምህርትኻ የድልየካ እዩ። በየን ከም ዝመጻኻ፣ ባክግራውንድኻ ድዩ፣ ኣካይዳኻ ድዩ፣ ዝዓበኻሉ ቦታታት፣ ባዕልኻ እውን ስጋዕ ክንደይ ማቹር ኢኻ፣ ስጋዕ ክንደይ ብስለት ኣለዋ እታ ጓል፣ ስጋዕ ክንደይ ብስለት ኣለዎ እቲ ወዲ፣ ሓዳር ዝኣክል ሒዙ መሪሑ ክኸይድ፣ ደቂ ክዕቢ፣ ደቂ ክትዕቢ ንሳ፣ እቲ ደረጃ ናይ ትምህርቲ ይኹን ናይ ሃብቲ ይኹን፣ እዚ ኣይ ብዙሕ ክስታይ ኣይገብርን እዩ። እቲ ቀንዲ ብስለት እዩ። ናይቲ ሰብ ስጋዕ ክንደይ ብሱል እዩ፣ ስጋዕ ክንደይ ኣኺሉ እዩ ንመርዓ። ዕድሚኡ ስለ ዝኣኸለ ኣይኮንኩን ድብል ዘለኹ፣ ንመርዓስ ኣኺሉ እዩ፣ እቲ ውሽጡ ድሉው እዩ ስጋዕ ክንደይ። ብኩሉ ወገን ከ ምሉእ ድዩ? ምሉእ ክኸውን ኣይክእልን እንዲ ሰብ፣ ፐርፌክት ዝበሃል ሓዳር የለን። ጽቡቕ ሓዳር ግን ኣሎ። ስለዚ ፐርፌክሽን ዘይኮነ፣ እቲ ኣብቲ ብስለት ናይ መርዓ ግን በፂሑ ድዩ? ጉድለቱ ዝእመን ሰብ ድዩ? ሶሪ ክብል ትኽእል ድያ? ሶሪ ክብል ይኽእል ድዩ? በዲሉ ከም ዘይበደለ ድኸውን ከም ቆልዓ ድዩ ወይስ በዲሉ ነቲ በደሉ ተኣሚኑ ይቕረ በለለይ ኢሉ ንቕድሚት ክኸይድ ይኽእል እዩ? ምስ ሰብ ዘለዎ ርክብ፣ ምስ ከባቢኡ ዘለዎ ርክብ፣ ሶሻል ስኪልስ፣ እቲ ናይ ኣእምሮ ዘለዎ ብልሒ፣ እቲ ናይ መንፈሳዊ ነገር እውን ከም ኣቦ ከም ኣደ ነቶም ቆልዑትካ በየነይ ክትዕብዮም ትደሊ፣ እዚታት ነገር ኣጸቢቑ የድሊ ምምሃር፣ የድሊ ጥራሕ ዘይኮነስ ኣጸቢቑ የድሊ ክሕሰበሉን ኣጸቢቑ ከዓ ኣትኩሮት ክግበረሉ ዘለዎ ነገር እዩ ይብል ኣሎ። እወ፣ ማለት ሓዳር ሰናይ እዩ፣ ሓዳር ጽቡቕ እዩ፣ ሓዳር ከምዚ ክንብሎ ዝጸናሕና ማለት እዩ፣ ውህበት ኣምላኽ እዩ። ኣምላኽ ንዓና ንደቂ ሰባት ሰናይ ነገር ዘዳለወልና ማለት እዩ፣ ንጽቡቕና። እንተኾነ ግን ክልቴና ክንዓየሉ ዘለና ነገር እዩ። ማለት እናተሓጋገዝካ፣ እናተረዳዳእካ፣ እናተደጋገፍካ ክትነብረሉ እዩ። ሓደ ሓደ ግዜ ጉድለት ክትርኢ ጥራይ ዘይኮነ፣ ንስኻ እውን ከም ተጉድል እውን ክትርኢ ክትክእል ኣለካ ማለት እዩ። ስለዚ ወላ እውን መጀመርያ ክትብገስ ከለኻ ፍቕሪ ስለ ዝተኣተኻዮ ብፍቕሪ ክትነብር ክትክእል ኣለካ ማለት እዩ። እናተፃወርካ፣ ፍቕሪ ከዓ ፀዋር እያ ነብሳ ማለት እዩ። ኩሉ ግዜ ከዓ ፍቕሪ ከዓ ወሃቢት እያ ማለት እዩ። ኩሉ ግዜ ንዓይ ትብለሉ ጥራሕ ኣይኮንካ፣ ንስኻ እውን ብዝተካኣለካ መጠን ከይቆጠብካ ማለት እዩ። ሓይልኻ ድዩ፣ ትምህርትኻ ድዩ፣ ፍልጠትካ ድዩ፣ ነታ ዘላትካ ፍቕሪ ተበርክት ማለት እዩ። ንሳ እውን ከምኡ ማለት እዩ። ማለት ኣነ ብወገንኩም ማለት እዩ። ንስኺ ብወገንኩም ተበርክቲ፣ ኣነ ከዓ የበርክት ማለት እዩ። ሕጂስ እንታይ እዩ? ፍቕሪ ስለ ዘሎ ማለት እዩ። ስለዚ ንሎሚ መቸስ ኣብዚ መደብና ወዲእና ኣለና። ስለዚ ኣብ ዝመጽእ ግዜ ክሳብ ንራኸብ ደሓን ቅንያት ይግበረልኩም። ሰላም ቅነ፣ ብኻልእ ኣርእስቲ ስጋዕ ንመጸኩም። See you. ስድራና።